ቆልዑ ማራ እንተገጂፎም ሓንሳብ ሓንሳብ ክትሓርሳ ከለኽን ኣብቲ ጎሎ ክቕርቀሩ ይኽእሉ እዮም። እዚ ሕጂ ሾልደር ዲስቶሽያ ይበሃል። ሕጂ ስለምንታይ ቆልዑ ማራ ተገጂፎም ቀልጢፍና ክንሕርሰክን ይብሉኽን? እቲ ሾልደር ዲስቶሽያ ኸ እንታይ ከምጽእ ይኽእል ኣብ ቆልዑ? ሎማዓንቲ ብዛዕባኡ ክዛረብ እየ። ከመይ ቀኒኹም ኣሕዋተይ? ትምህርትና ንቐጽል። ቅድሚ ብዛዕባ እቲ ሾልደር ዲስቶሽያ ምዝራብና፣ ቆልዑ ከመይ ገይሮም ይቕርቀሩ? ክሓልፉ ከለዉ ቆልዑ በዚ ጎሎ ክሓልፉ ከለዉ እቲ ፐልቪክ ቦን፣ እቲ ፐልቪስ ማለት እዩ። እዚ ከቢብ ነገር ኣብዚ ላዕሊ ትርእይዎ ዘለኹም ብኡ እዩ ድሓልፍ ቆልዓ ማለት እዩ። ሕጂ ከምዚ ከቢብ ነገር እዩ። ሕጂ ናይ ገሊኡ ሰብ፣ ካብ ሰብ ናብ ሰብ ስለ ዝፈላለ እሱ ክጸብብ ይኽእል፣ ወይ ቆልዑ እውን ካብቲ ደሎ ቦታ ክሓልፍሉ ድኽእሉ ክገጅፉ ይኽእሉ እዮም። ሕጂ ኣብዚ ስእሊ እንተሪኢኹሞ ኣብዚ ኣብ ታሕቲ ቆልዓ ክሓልፍ ከሎ ብኡ ናይ ገሊኦም እቶም ቆልዑ ደቀቕቲ እቲ ቦታ ናይቲ ጎሎ ከምቲ ድድለ ስለ ዘሎ ኖ ፕሮብለም ክሓልፉ ይኽእሉ እዮም ማለት እዩ። ናይ ገሊኡ ሰባት ከዓ፣ ወላ ከምዚ ሾልደር ዲስቶሽያ ወላ እቶም ቆልዑ እንተተቐርቀሩ ቁሩብ ድፋእ ኣቢልካ ክትውፆም ትኽእል ኢኻ ነቶም ቆልዑ ማለት እዩ። ብኸምኡ ድመፅእ ግን ናቶም መንኮብ ኣብዚ ኣለና ዓፅሚ ካብ መንኮብና ክሳብ ክሳድና ኣብዚ ድኸይድ ክላቪክል ድበሃል ኣሎ ኣብዚ። ንሱ እውን ናይ ቆልዑ ክስበር ስለ ዝኽእል ብኸምኡ ኢና ብዛዕባ እዛ ሾልደር ዲስቶሽያ ክዛረብ ደለይ። እቲ ጎሎ ከምቲ ድድለ ቦታ ተደይብሉ ብፍጥረት ማለት እዩ፣ ወይ ቆልዑ እንተገጂፎም ንኸምዚ ንኸይመፅእ ኢልና ንዛረበሉ ነገር ስለ ዝኾነ። ሕጂ እዚ ቆልዑ ስለምንታይ ይገጅፉ፣ ወይ ናይታ ኣደ ነገራት እንታይ ኣሎ፣ ክንሓስበሉ ደለና ምእንታን እዚስ ክመፅእ ይኽእል እዩ ድነግረና ነገራት እንታይ ንርኢ? እታ ሓንቲ ቆልዑ እንተገጂፎም፣ ሕጂ እዚ ብኦልትራሳውንድ ንፈልጦ ማለት እዩ። ኣብቲ ኦልትራሳውንድ፣ AGA, appropriate for gestational age ይብሉና፣ ወይ SGA, small for gestational age፣ ካብቲ ድግብኦምሲ ደቂቖም ኣለዉ። እሱ ሕጂ ናቱ ቪድዮ ክሰርሐ። እታ LGA ሕጂ large for gestational age፣ ኣብቲ ደላቶ ኣደ ሰሙናት ይቕድሙ ኣለዉ። ሕጂ ገሊአን ኣለዋ ኣብ 36 ሰሙን ከም 39 ሰሙን ደለዋ ኮይኑ ይረአ ማለት እዩ። ሕጂ ኣብቲ ኣፖይንትመንት ምስ መጻኽን እዚ ካብዚ ጀሚረን ስጋብ ታሕቲ ሜዠር ዝገብሮ እቲ ቁጽሪ እሱ ምስቲ ደለኹንኦ ሰሙናት ደይ ራኸብ እንተሎ ማራ ርሒቑ እንተሎ ብኸምኡ እየን ሽዑ፣ በዚስ ድራየና ደሎስ ከምዚ ግጅፍ ኢሉ ኣሎ መስለኒ። ቆልዓ ድዩ ገጂፉ ወይስ ማይ በዚሕክን ክንፈልጥ ኣለና። ሕጂ ናይ ገሊኡ ኣሎ ግጅፍ ድበሉ ቆልዑ እዮም። ናይ ገሊኡ ኣሎ ከዓ ሽኮርያ ደለክን ኣንስቲ ስፔሻሊ እቲ ሽኮርያ ኣብ ጥንሲ ድሕዘክን ንዓኽን እዩ ሒዝክን ሽኮርያ እምበር ንቆልዓ ኣይኮነን ሒዝዎ። ሕጂ ናትክን ዋህዮታት ነቲ ሽኮር ኣይጥቀመሉን እዩ ደሎ። እሱ ግን ነቲ ቆልዓ ክሓልፎ ከሎ ናይ ቆልዓ ዋህዮታት ከም ስርዓት እዩ ዝጥቀመሉ ደሎ ነቲ ሽኮር ማለት እዩ። ሕጂ ብኸምኡ ቆልዑ ክገጅፉ ስለ ዝኽእሉ ብኸምኡ ኢና፣ ሽኮርያ ደለክን ኣንስቲ ኣብ 38 39 ክትሓርሳ ንደሊ። ስቕ ኢልክን ስጋብ ሕርሲ ባዕሉ ድመጻክን ክትጽበያ ደይ ንደሊ፣ ከምዚ ክመጻክን ስለ ድኽእል። ሕጂ ኦልትራሳውንድ ጌርክን ቆልዓስ፣ LGA ኣሎ፣ ገሌና ኣሎ ሕጂ 95 ፐርሰንታይል፣ 70፣ 97 ፐርሰንታይል ገለ ደለኽን እሰን ክትጽበያ ይንደልን ኢና። ምኽንያቱ እቲ ቦታ ተጸቢቡ እሞ ኸዓ ቆልዑ ማራ እንተገጂፎም ብኦፕሬሽን ጥራይ ክትሓርሳ ትኽእላ። ሶ ፕሊዝ እዚ እንዳሓሰብክን ሓንሳብ ሓንሳብ ከዓ ካብቲ ትሓርሳሉ ዝተባህለ ግዜ ማራ ትጽበያ ተለኽን ሕርሲ ባዕሉ ክመጻኒ ኢልካ ትጽበዮ ምሻሎ። ምኽንያቱ እቲ ጥንሲ ተቐጺሉ ቆልዓ ኸ እንታይ ይገብር ኣሎ? እንዳገጀፈ ይኸይድ ማለት እዩ። ሕጂ ኣብ ከምዚ ኣብ 41 ኢና ንሓርስ፣ ኣብ 42 ኢና ንሓርስ፣ ከምቲ ኣብ ዝሓለፈ ቪድዮ ዝበልክዎ ለንቀነ 43 ንሰምዕ ኣለና። ሕጂ ከምኡ እንተኾይኑ ከምዚ ክመጽእ ስለ ዝኽእል ፕሊዝ ከምኡ እንዳሓሰብክን ወይ ከዓ ቅድሚ ሕጂ ኣብቲ ቅድሚ ሕጂ ድሓረስክናሉ ከምዚ ሾልደር ዲስቶሽያ ተነይርክን እንታይ ድነግረና እሞ ከዓ እቶም ቆልዑ ደይ ከምዚ ገጀፍቲ ተደይ ነይሮም እቲ ናቶም ሚዛንን እቲ ደሎ እቲ ምቕርቃር ተሪእና እቲ ሚዛኖም ሲ ልዑል ኣይኮነን፣ ግን ከምኡ ጌርክን ነይሩ እንተነይሩ እቲ ጎሎ ጸቢብ ከይከውን ስለ ንፈርሕ ብኸምኡ ኢና ሕጂ ቅድሚ ሕጂ ዝኾነ ኮምፕሊኬሽን ነይሩ ድዩ ንብለክን። ኮምፕሊኬሽን ማለት፣ ብዙሕ ደም ፈሲስክን ድዩ፣ ፖስትፓርተም ሄመሬጅ ዝበሃል፣ ወይ ከምዚ ሾልደር ዲስቶሽያ ነይርክን ድዩ፣ ወይ ዝኾነ ኢንፌክሽን ጌርክን ነይርክን ዲኽን ኢልና ንሓተክን ኣብቲ መጀመርታ ኣፖይንትመንት ትመጻሉ ምእንታን ፕላን ክንገብር ኢና። ሕጂ ገሊአን ኣለዋ ኣንስትዮ ኣብ ኩሉ ድሓርሳሉ ከምዚ ስለ ዝገብረለን እቲ ናተን ጎሎ ጸቢብ ስለ ዝኾነ፣ ኣቐድም ኣቢልና ንሕርሰን ማለት እዩ። ኣብ ክንዲ ስጋብ 40 ሰሙን ገለ ዝበጽሓ 37 38 ደሎ ግዜ ኣቐድም ኣቢልና ንሕርሰን ምእንታን ንሰን ከይህሰያ ቆልዑ እውን ከይህሰዩ ማለት እዩ። ናይ ኣደ ነገር ከዓ ከምቲ ድበልኮ እቲ ናተን ጎሎ ፀቢብ እንተኮይኑ ብናይ ፍጥረት ነገር ማለት እዩ፣ ወይ ከዓ እቲ ሚዛንን ብዝሕ ዝበለ እንተኮይኑ ናይ ከምዚ ክንርኢ ስለ ንኽእል ብኸምኡ ኢና ኣቐድም ኣቢልና ክንሕርሰክን ንደሊ። ወይ እቲ ናትክን BMI ብናትክን ቁመትን ሚዛንን ድህበና ቁፅሪ ቁርብ ልዕማረ ልዕል ድብል እንተኮይኑ ናብ ናይ ሃይ ሪስክ ንሰደክን ብኸምዚ እዩ ማለት እዩ። እዚ ሕጂ ስለምንታይ የዛርበኒ ኣሎ? ሾልደር ዲስቶሽያ ክንብል ከለናስ ንቆልዓ እንታይ የምፃሉ? ሕጂ ሕሰብዎ፣ እቲ ቆልዓኡ እንተተቐርቂሩ እንታይ ይገብሩ? ኣብቲ ከብዲ ናይ ኣደ ከይዶም እዮም ብክልተ ኢዶም ኣብኡ ይደፍእዎ ማለት እዩ። ደፊኦም ሽዑ ንቆልዓ ጠውዮም ይስሕብዎም። ሕጂ ከምኡ ክትገብር ከለኻ in most cases ዋላ ሓንቲ ናይ ምፅእ ነገር ክኸውን ይኽእል እዩ። ግን እቲ ንሪኦ ናይቶም ቆልዑ እቲ ሾልደር እቲ መንከብ ናይ ገሊኦም ኣሎ ክስበር ድኽእል፣ ናይ ገሊኦም ኣሎ እቲ ኣብኡ ደሎ መትኒ፣ ምክንያቱ መትንታት ካብ ክሳድና ጀሚሩ ንታሕቲ ናብ ኢድና ድኸይድ ብኡ ድሓልፍ። ሕጂ ንዕኡ ኣፌክት ክገብሮ ስለ ዝኽእል ብኸምኡ ኢና ከምዚ ክንርኢ ደይ ንደሊ። ነደ እውን ብኡ ድመፀ ብዙሕ ደም ክፈሳ ይኽእል እዩ፣ እዚ ፖስትፓርተም ሄመሬጅ ንብሎ። ሕጂ ኣብ ኖርማል ሕርሲ ካብ 200 ክሳብ 500 ሚሊ ሊተር ብላድ ደም ይኸደን እንተኮይኑ፣ ኣብ ከምዚ ዓይነት ኮምፕሊኬሽን ዘሎ 1 ሊትሮ ገሌና ኣሎ ክሳብ 2 ሊትሮ ደም ክፈሰን ይኽእል ማለት እዩ። ሕጂ ቆልዑ ማራ እንተገጂፎም ብኸምዚ ኢና ፕሊዝ ቀዲምና ከነሕርሰክን ንብለክን፣ ወይ ቅድሚ ሕጂ ከምዚ ተሪእናልክን እሞ ከዓ ኣብ ሓደ ክልተ ግዜ ክትሓርሳ ከለኽን ከምዚ እንተነይሩ ብኸምዚ ኢና ኣቐድም ኣቢልና ክነሕርሰክን ክብልኹን ይኽእሉ እዮም። ምክንያቱ እቲ መትንታት እንተ ተሃስዩ ናይ ዝበዝሕ ሰብ ሓቂ ትሓይሽ ክሓዊ ይኽእል እዩ፣ ተደይሓዊ ይኽእል። ምክንያቱ ኢዶም ድሓር ናይ ምፅሓፍ ኣሎ ንክትጥቀመሉ ንኢድካ ድመፅእ ነገራት ምሻ ኣሎ ከይህሰዩ። ተኻለይቲ ከዓ እዚ ኣብዚ ደሎ ዓፅሚ ክላቪኮል ድበሃል፣ ኣይተሓዙለይ ብትግርኛ እንታይ እዩ ኣይፈለጥኮን ደለኹም፣ ትፈልጥዎ ሰባት ኣብቲ ኮመንት ፀሓፉለይ። እዚታቶም ተተሰይሩ ሕሰብዎ ሕጂ ደቃውቲ ቆልዑ እዮም እንኸምኡ ኣብ ሓድሽ ህይወቶም ከምኡ ዓይነት ቃንዛ ክህልዎም ሲ ኣይንደልን። So please እዚ እንዳ ፈለጥክን እታ ናይ መወዳእታ ኸ ከምዚ ተነይርክን ናይ ኦልትራሳውንድ ንቆልዑ ክንገብረሎም ክብለኹም እዮም። ምክንያቱ እቲ መንኮብ ከመይ ከም ዘለዉ፣ ኣብቲ ክሳዶም ከመይ ከም ዘለዉ ክርእይዎም ክደልዩ እዮም። ናይ ኦልትራሳውንድ ክንገብረሎም ገለ ተኢሎምኽን ንከምዚ ክንፈልጥ ስለ ዝደለና እዩ። So እዚ እዩ እቲ ሾልደር ዲስቶሽያ ዝበሃል። እቲ መንኮቦም ሲ ኣብኡ ተቆርቂሩ ኣብቲ ጎሎ ክወፁ ስለ ደይከኣሉ፣ ኣብ ትሕቲ 1 ሚኒት ክወፁ ስለ ዘለዎም ከም ተደፊኦም ወይ ንቆልዑ ተስሒቦሞም ከምዚ ስለ ዘሎ እዩ። ኤኒዌይስ ዝኾነ ሕቶ ተለኩም ኣብቲ ኮመንት ፀሓፉለይ። ንሕጂ ግን ብሩኽ መዓልቲ።